ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክኸውን መልስኹም ምንዮተይ እዩ። ሎሚ ናይ ይቕረታ መልእኽቲ ኢና ሒዝናልኩም መጺና ዘለና። መቸም ኣብ ዝሓለፈ ቅንያት ምስ ቲቲና ሓንቲ ቪድዮ ዘርጊሕና ነርና፣ ሪኢኹማ ነርኩም። ንሳ ድማ ጸጉራ ምስ ቆረጸቶ ዘሕለፈቶ ተመክሮ ኢና ከነካፍል ፈቲና። ብዙሓት ጽቡቕ ዝኾነ ፊድባክ፣ ደጋፊ ዝኾነ ፊድባክ ክንሰምዕ ክንክእል ከለና፣ ካብቶም ተምሃሮ ናትና ድማ ብዙሓት ድማ እቲ ትምህርቲ ምስቲ ቀጻሊ ኣብዚ ቻነል ዝጽበይዎ ትምህርቲ ከም ዘይከይድ፣ ከምኡ ድማ ምስ ባህልን ልምድታትን ናይ ሕብረተሰብና ስለ ዝገራጮ ሕማቕ ከም ዝተሰምዖምን ቅሬታ ከም ዝገበሩን ኮይኑ ስለ ዝተሰምዓና፣ ስለዚ ንሕና ድማ ኣብዚ ቻነል እዚ ናይ ዕቤትን ናይ ኣወንታዊ ስነ ሓሳብን ፖዚቲቪቲን እምበር ኔጋቲቪቲ ክንዝርግሕ ድሌትናን መደብናን ዕላማናን ስለ ዘይኮነ፣ ብዘየገድስ እንታይ ኣጋጢሙ፣ ነቶም ሕማቕ ዝተሰምዓኩም፣ ዝተቐየምኩም ይቕረታ ክንብለኩም ንደሊ። ኣነ ብውልቀይ ንቲቲ ኣነ የምጽኤያ ኣብቲ ቻነል፣ ድሌታ ኣይኮነን ነይሩ፣ ኣነ የምጽኤያ። ስለዚ ኣነ ከምዚ ዓይነት ርድኢት ስለ ዘይነበረኒ፣ ንሰባት ድማ ክብድል ኢለ ስለ ዘይሓሰብኩ፣ ሕጂ እውን ይቕረታ ክብለኩም ይደሊ። እቶም ሕማቕ ዝተሰምዓኩም ወይ ዝተጎዳእኩም፣ I'm very sorry for that። ስለዚ ናብ ቲቲ ድማ ክሕልፋ እየ፣ ንሳ እውን መልእኽቲ ስለ ዘለዋ። ያ፣ ኣነ እውን ሰላም ክብለኩም ይፈቱ። ከመይ ኣለኹም? ከመይ ቀኒኹም? ሰናይ ክኸውን መልስኹም ካብ ናይ ወትሩ ትምኒተይ እዩ። ከምዚ ክብሎ ዝጸንሐ እዩ። ምኽንያቱ ገለገለ ሰባት ሕማቕ ዝተሰምዖ ሰብ ኣሎ። ግን ሓንቲ ቅድሚ እቲ ኣብቲ ቅሬታ ምኻደይ ሓንቲ ክብላ ዝደሊ፣ ንዝኾነ ሰብ ወኪለ ኣይኮንኩን። እታ ቪድዮ ወይ ካብ ቃላተይ፣ ካብ ኣፈይ ዝወፁ ነበሩ ቃላት ንዝኾነ ሰብ ወኪለ ኣይኮንኩን። ጃስት ንትርሓስ ወኪለ፣ ከም ትርሓስ ኮይነ እየ ዝዛረብ ነይረ። እንደገና ንኻልኦት ኣዋልድ ከማይ ኩና፣ ንዓይ ምሰላ፣ ነዚ ናተይ ነገር ተኸተላ ኢለ ኣይኮንኩን። እቲ እንታይ ዝበሃል ገይረዮ፣ ልክዕ ንዓይ ዝተረዳእኒ ማለት እዩ። ቁፅሪ 6፣ 6 ብክልተ ወገን ኮይና ተሪእናያ፣ እቲ ሓደ ከም 9 እያ ትረኣዮ፣ እቲ ሓደ ከዓ ከም 6 እያ ትረኣዮ። ስለዚ ክልቲኦም ግን ሓቂ ኣለዎም። ስለዚ ንስኹም ሓቂ ኣለኩም፣ ንሕና ከዓ ነናትና ርድኢት ስለ ዝነበረና እየ ክልተ ሓቂ ሒዝና ንኸይድ ነርና ክብል ፈቱ። እዚኣ ክትርድኡለይ ስለ ዝደለኹ እየ ኣቐዲመ ኣምፂኤያ። ንኻልእ ሰብ፣ ንዝኾነት ጓል ኣንስተይቲ ነዚ ናተይ ተኸቲላ ንኽትከይድ ኣይደሊን እየ። ብናታ ብርእሳ ብናታ ድሌታታት ክትከይድ ጥራይ እየ ዝደሊ። ቀፂለ ድማ ካብ ልበይ ይቕሬታ ክሓተኩም ፈቱ። ምኽንያቱ መዐንቀፍቲ ናይ ሰባት ክንኮን ኣይንደልን። ኣነ ስፔሻሊ መዐንቀፊ ናይ ሰብ ክኾን ኣይደልን እየ፣ ፐርሰናል ብናተይ ማለት እዩ። ሕማቕ ዝተሰማዓኩም፣ ዝተፃረፍኩም ሰባት ነርኩም፣ ብጣዕሚ ይቕሬታ፣ ካብ ልበይ ይቕሬታ ክብለኩም ደሊ። ኣየድልን እዩ ስጋዕ ክንድኡ ከምኡታት ክንበፅሕ ኣይግባኣናን ነይሩ። ግን እቲ ፅቡቕ ነገር ግን ኣሕዋት ስለ ዝኾና ይቕሬታ ኢልና ነቲ ነገራት ብይቕሬታ ክንደፍኖ ጥራይ ይደልና። ምኽንያቱ ይቕሬታስ ብዙሕ ነገር ክትከድንልና ትኽእል እያ። ይቕረ ይቕረ ተተባሂልናሲ ብዙሕ ነገራት ክንዕወትን ንቕድሚት እውን ክንስጉምን ንኽእል ኢና ዝብል ግምታት ኣለኒ። ኣነ በዛ ነብሰይ ካብ ልበይ፣ ካብ ልበይ ይቕሬታ ይሓተኩም ማለት እዩ። የስ፣ መቸም ከምዚ ዓይነት ነገር ክኽሰት ከሎ they so called ኢጎ ዝበሃል ኣሎ፣ ኣንነት ዝበሃል ኣሎ። እዚ እቲ ኣንነት እንታይ ዝገብር? ኣነ እኮ ኣይተጋገኹን፣ ስለዚ ዘይተጋገኹ ይቕረ ክብል ኣይክእልን እየ፣ ምክንያቱ እዚ ናተይ መሰል እዩ፣ ዝመስለኒ እዩ። So many reasons ክትህቦ ትኽእል። እቲ ካልእ ሰብ ድማ ብመንፅሩ ንሱ ድማ ኖ፣ ኣነ ከምዚ ከምዚ እዩ ርድኢት ነይሩ፣ እዚ ኻ ጌጋ እዩ። So ናይ ክልተ ኢጎ ሰባት ኣብ ዝለዓለ ጥርዚ ተበፂሑ ኣብ ዘይተደለየ ባእስን ዕግርግርን እዩ ዝኸይድ። እታ ልቦና ግን kill that ego፣ እታ ኣነ ተብለካ ዘላ just kill it፣ ቅትል ኣብላ። ስለዚ ተጋጊኻ ኣይተጋጊኻን it doesn't matter፣ ኣገዳሲ ኣይኮነን። ነታ ተፈጢራ ዘላ ንእሽተይ ዘይምርድዳእ ግን ፈውሳ እንታይ እያ? ይቕረታ ኢልካ ነቲ ነገር ገዲፍካ ናብቲ ናይ ቀደምካ ምኻድ። እዚ ሕጂ ኣብዚ ጥራይ ዘይኮነን፣ ከም ክፋል ናይዛ ናይ ሎሚ ትምህርቲ ይቕረ ምባል እውን ፕራክቲስ ክንገብር፣ ይቕረ ክንብል ኣለና። ትምህር ነርካ ስለ ዝበልኩምኒ ኣነ እውን ይቕረ ክብል ደስ ዝብለኒ። ቅኑዕ ኣለኻ ዲኻ የለኻን it doesn't matter። ስለዚ ኣብ መወዳእታ ዝተበደለ ሰብ፣ ሕማቕ ዝተሰምዖ ሰብ እንተሎ ስቲል ተጋጊኻ ኣለኻ። ምኽንያቱ ዋላ ቅኑዕ ከለኻ እንድሕር ተበዲሉ፣ ተሰሚዕዎ፣ ተቐይሙ ሓደ ሰብ ሶሪ እንተበልካዮ እቲ ዝበለጸ እዩ። ንዓኻ ዝጎድለልካ የብሉን፣ ነቲ ጸገም ግን ፍታሕ ክፈጥረሉ ይኽእል ኢለ እየ ዝኣምን። ስለዚ ተቃልሎ ነው። ነቲ ዘለና ኩነታት ደጋጊምካ ንስኻ ከምዚ ጌርካ፣ ንሕና ከምዚ ኢና፣ ንስኻ ከምዚ ኢና ትርጉም የብሉን። ኣብ ኩሉ ህይወትና ከምዚ ዓይነት ክፍጠር ከሎ ሓንቲ ክልተ ሰለስተ ስቴፕስ ንድሕሪት ምልስ ኢልና ርኢና፣ ኦኬ፣ መን እዩ ቅኑዕ ዘሎ፣ መን እዩ ጌጋ ዘሎ፣ it doesn't matter፣ ኣገዳሲ ኣይኮነን። ይቕረታ ተባሂልና ንስገራ እታ ነገር፣ ናብቲ ዝቕጽል መድረኽ ድማ ንቐጽል ዝብል ኣተሓሳስባ እዩ መጺኡኒ ንዓይ። ስለዚ ንዕኡ ንምትግባር ካብ ንስለ ዘረባ ንክትርስዕዎ ገለ ኢልና ዘይኮነስ ይቕረታ፣ ምኽንያቱ ሕማቕ ዝተሰምዖ ሰብ ኣሎ። ወይ this is about culture፣ ባህሊ ልምድታት ኣሎ። ንሕና ኣብቲ ቪድዮ እውን ነጊርና ነርና ኢና። ስለዚ ምስ ባህልታትና ዝገራጮ ክኸውን ይኽእል እዩ ኢልና ኢና። ስለዚ በቲ ኮይኑ በቲ ግን እቶም ሕማቕ ዝተሰምዓኩም deeply sorry again። እቶም ልዕሊ ኩሉ እቲ ይቕረታ እውን ሕጂ ስፐሲፊክ ክንከውን ዘለና ነቶም ኣኽቢርኩም ኣብዚ ቻነል እናዓበኹም እናተለወጥኩም ጸኒሕኩም ዕንቅፋት ዘጋጠመኩም። We are sorry for that። እቶም ዘይትመሃሩ ነርኩም ምጽእ ኢልኩም ከምዚ ስለ ዝተረኽበ ክትጸርፉ ኢልኩም ዝመጻኹም ብኮሜንትኹም እየ ዝፈልጠኩም ኣነ። I don't need መን እዩ እቲ ዝልወጥ ዘሎ ሰብ እንታይ ይዛረብ፣ I know that። ካብ ነፍሲ ወከፍ ቃል ትወጽእ መን እዩ ዝመሃር ዝነበረ ዝተዓንቀፈ፣ መን እዩ ኸቲ ከምዚ ዓይነት ውድቀት ወይ ጌጋ ዝጽበ ዝነበረ እሞ ከበሮ ሒዙ ዝተኸየፈ ኣብኡ ከሎ ኣብቲ ኮሜንት ኸ ኤግዛምፕል ክበኩም፣ እቶም ትጸርፉ ኣብዚ ቻነል እዚ ኣይተማሃርኩምን። ምኽንያቱ ኣብዚ ቻነል እዚ ጸርፊ የለን። ናይ ፍቕሪ፣ ናይ ዕቤት፣ ናይ ለውጢ ስለ ዝኾነ ጸርፊ፣ ሰብ ክጋገ ይኽእል እዩ፣ ጸርፊ ግን የለን። ስለዚ ኩሉ ግዜ እናተደጋገፍና ኢና ንኸይድ፣ እናተኣራረምና ኢና ንኸይድ። ስለዚ ነቶም ኣኽቢርኩም ናብዚ ቻነል ትመሃሩ ትልወጡን ዝነበርኩም again sorry እናበልና ኣብታ ኔክስት ነጥቢ ክንሓልፍ። ሰብ ኩሉ ግዜ ክጋገ ይኽእል እዩ። ጌጋ ኣሎ እዩ ኣብ ህይወት። ትሰርሕ ኣለኻ፣ ትኸይድ ኣለኻ፣ ተብል ኣለኻ፣ ጌጋ ከጋጥም ይኽእል እዩ። በቲ ኮይኑ በቲ ሰኣን ምስትውዓል ክኸውን ይኽእል እዩ፣ ሰኣን ምርድዳእ ክኸውን ይኽእል እዩ፣ ሰኣን ግዜ ምሃብ ክኸውን ይኽእል እዩ፣ ዝተፈላለየ ምኽንያት ክፈጥሮ ይኽእል እዩ። ዝሰርሕ ጋገ እዩ። ሕጂ እታ ኩሉ ግዜ ከነስተውዕለላ ዝደሊ ኣነ ሓንቲ ጌጋን ካልእ ስራሕን ክፈላለ፣ እታ ጌጋ ንንዓኣ ጥራይ እያ ትውክል። ሓደ ሰብ ምስ ተጋገየ ንብምሉኡ ስርሓት ክትሓዋውሶ የብልካ። ጀነራላይዜሽን ኣለና ጸገም ንሕና። ኣብዚ ጽቡቕ ተነጊሩካ ነይሩ፣ ኣብዚኣ ስለ ዝተዓንቀፈ ትማሊ ዝሃበኒ መግቢ እውን መርዛም እዩ ነይሩ ክትብል ሲ I don't think it's fair and ጽቡቕ እውን ኣይኮነን። እቲ ካልእ ድማ ብኡ ተበጊስካ እውን ኩሎም እቶም ምሁራት ከምዚ እዮም ትብል ከዓ ተደጋጋሚ ርእየያ ማለት እዩ። ኣነ ነቶም ምሁራት ናይ ዓድና ብናተይ ጌጋ ሕማቕ ጠቐነ ከስግረሎም ኣይደልን እየ። There's no way። ምኽንያቱ ጆርጆ ዝተጋግዮ ናይ ጆርጆ ስራሕ እዩ፣ ናይ ጆርጆ ኣተሓሳስባ እዩ። ስለዚ ይቕረታ ሓቲትናሉ ኣለና። ብኣይ ጌርኩም ግን ናብ ካልኦት ኩሎም ምሁራት እውን ከምኡ እዮም ምባል ግን ጌጋ ኮይኑ ተሰሚዑኒ። ምኽንያቱ ሰብ ካብ ሰብ ስለ ዝፍለ፣ ደሓር ከኣ ብናተይ ስራሕ ንሳቶም ሕማቕ ሽም ክረኽቡ ድሌተይን ባህገይን ኣይኮነን። ንስኻ ትውስኽላ እንተለኪ። እወ፣ ማለት ኩሉ ኢልካያ እንዲኻ፣ ግን ኣነ እንታይ ክብል ሓንቲ ምሻሎ ደስተውዓልኩላ ማለት እዩ። እቲ ፊድባክ ብምሉእ ርኢና ኢና፣ ከባቢ 900 ልዕሊኡ እውን ኮመንት ተጻሒፉ ኣሎ። እቲ ቪው እውን ከይዱ እዩ፣ ብጣዕሚ 50,000 ገለ መለ ሰብ ርእይዎ ኣሎ። ግን ሓንቲ ዝገረመትኒ ነገር ኣላ። ኣነ ብጣዕሚ እንትዒ፣ ኣብቲ ዝጸሓፍ ዝነበረ ጽሕፈት ኩልና እንድሕር ኣስተውዒልናሉ ብዛዕባ ክርስትና እምነትን ብዛዕባ ባህልን ኢና ንዛረብ ነርና። ሕጂ እቶም ብፍላይ ኣነ ዝተምሃርክዎ ሓንቲ ኣቐዲመ ክዛረበላ ደሊ፣ እቶም ሃናጺ ርእይቶ ትጽሕፉ፣ እቶም ሃናጺ ነቐፌታ ትጽሕፉ፣ ኣነ ብጣዕሚ እየ ካባኹም ተማሂረ። ምኽንያቱ እሱ እዩ ከዓ ዘድልየና ዘሎ። ኩላና ነፍሲ ወከፍና ካብቲ ሃናጺ ርእይቶን ካብቲ ሃናጺ ነቐፌታን ክንመሃር ክንክእል ኣለና። ኩሉ ግዜ ምናልባት ካልእ ግዜ እውን ክመጽእ እዩ፣ ኣብ ካልእ ቦታ እውን ክትጽሕፍ ትኽእል ኢኻ። ከምኡ ዓይነት ሃናጺ ርእይቶን ሃናጺ ነቐፌታን ክትጽሕፍ ክትክእል ኣለካ። ምልስ ኢለ ናብቲ ሓደ ተሪእዮ ጸርፊ፣ በቃ ዘየድሊ ጸርፊ፣ በቃ ተራእዩ ዘይፈልጥ ጸርፊ፣ ከምኡታት ክትጸርፍ። ሕጂ እቶም ደቂ ተባዕትዮ ንመን ትጸርፉ ኣለኹም እንድሕር ተስተውዕሉ ኣለኹም ኮንኩም፣ ኣነ ጓል ኣንስተይቲ እየ፣ ንመን ትጸርፍ ኣለኻ ርዱእ ነገር እዩ። እተን ደቂ ኣንስትዮ ትጻረፋ ከዓኒ ንመን ትጸርፋ ኣለኽን ይርዳእክን እዩ። ተመሊስካ ንነብስኻ ክትጸርፋን ክተዋርዳን ጽቡቕ ኮይኑ ትሰማዕኒ። ልክዕ ነቲ ክርስትናን ነቲ ሃይማኖትና ዝድግፍ ኣይኮነን። ጸርፊ ኣብ ሃይማኖትና ፍቑድ ኣይኮነን። ኣብ እምነት እንድሕር መጺና ከዓ ቅዱስ መጽሓፍ ከዓ ባህልና ማለት እዩ። ኣብ ቅዱስ መጽሓፍ ከዓ ጸርፊ ሓጢኣት እዩ። ስለዚ እቶም ንጻረፍ በጃኹም። እንታይ ከ ደስተውዓልኮ ነገር ከ እንታይ ኣሎ? ብዙሓት ደቂ ኣንስትዮ ቅድሚ 2 ዓመት፣ ቅድሚ ዓመት፣ ቅድሚ 2 ወርሒ፣ ቅድሚ 2 ሰሙን፣ ቅድሚ ብሓፂሩስ ቅድሚ እዚ ኣነ ዘውፃኽዎ ማለት እዩ። ብዙሓት ኣዋልድ ፀጉረን ኣሸጊርዎን ድላፀዮ ኣዋልድ ኣለዋ። ብፕራይቬት ዝፀሓፋለይ ደቂ ኣንስትዮ ኣለዋ። ኣብኡ እውን ኣብቲ ኮመንት ዝፀሓፋ ደቂ ኣንስትዮ ኣለዋ። ስለዚ ሓንቲ እንታይ ክብላ ደሊ፣ ሓደ ሓደ ግዜ ሲ ክትርድኡና ኣለኩም እብል። ምክንያቱ ንስኹም ድበልኩሞ ወይ ንስኹም ድበልኩሞ ጥራይ ሓቂ ኣይኮነ። ኣነ እንድሕር ተሸጊረ ኣለኹ፣ ኩሉ ግዜ እንድሕር ሽግራተይ ዝገልፀልካ ኮይነስ ክትርድኣኒ ክትክእል ኣለካ። ክሳብ ምሳይ ዘለኻ፣ ክሳብ ብሓደ ዘለና፣ ክሳብ እቲ ህይወት ብሓደ ኮይና ንኸዶ ዘለና ማለት እዩ። ምርዳእ ክህልወና ክእል ኣለዎ። እቲ ሽግራታስ ኣነ ሕጂ ሽግራተይ ብግልፂ ስለ ዝነግሮ ዝነበርኩ እዩ ሽግራተይ ተረዲእለይ። ስለዚ ነታ ጓል ኣንስተይቲ ከዓ ኣብ ሽግራታ ክርዳእላ ኣለና። ብዙሓት ደቂ ኣንስትዮ ዝደገፍኦ፣ ብዙሓት ደቂ ኣንስትዮ ሽግር ከም ዘለወን ኣብ ፀጉረን እውን ተዛሪበን እየን። ግን እንታይ እቲ ፅቡቕ ነገር፣ ኣነ ፀጉረይ ቆሪፀ ኩሉ ግዜ ከምዚ ኢለ ኣይኮንኩን ክነብር። ሓድሽ ፀጉሪ፣ ፅቡቕ ፀጉሪ፣ ናቹራል ፀጉሪ ክመፀኒ እዩ ናተይ ትፅቢተይ። ንኸምኡ ኢለ እየ ከዓ ገይረዮ። ሳክት ክረአ ኢለ ወይ እንታይ ዝበሃል ኣይኮንኩን ገይረዮ። ግን ደጊመ ደጋጊመ ክብላ ዝደሊ ከምቲ እቲኦም ኣሕዋት፣ ኣነ ብጣዕሚ እየ ካብኦም ተማሂረ። ሃናፂ ርእይቶን ሃናፂ ነቐፌታን ዝፅሕፉ ሰባት ካብኦም ንመሃር። ኩላትና ካባይ ጀሚርና ማለት እዩ። ኣነ ብዙሕ ተማሂረ ኣለኹ ካብኦም፣ ንሕና እውን ካብኦም ንመሃር። ፀርፊ ነወግድ። ያ፣ ፀርፊ እንድሕር ሓንቲ ኣብ ምሳሌስ እንታይ ኣሎ ፅሑፍሲ፣ እዚ ዕንጨቲ እንተዘየለሲ ሓዊ ይጠፍእ፣ ሕሜት እንተዘየለ ከዓኒ ባእሲ ይጠፍእ ዝብል ፅሑፍ ኣሎ ኣብ ምሳሌ ማለት እዩ። ሕጂ እዚ ቀሊል ነገር ኣይኮነን። ስለዚ በጃኹም ነስተውዕል፣ ፀርፊ ንግደፍ፣ ባእሲ ንግደፍ። እዚኣ ጥራይ ክብል ዝደሊ ኣነ። ፐርፌክት። ሶ ካልእ ድማ እቲ ሓንቲ ኣብዚ ለንቀነ ዝረኣኽዋ ሲ እቲ ነዊሕ ዝስራሓሉ ዝነበረ ስራሕ፣ እቲ ትምህርትታት ነከፋፍሎ ዝነበርና ክሳብ ክንደይ ኣብ ገሊኦም ኣብ ውሽጦም ከም ዝኣተወ ኣብቲ ናቶም መሰጅን፣ ምክንያቱ ጌጋ፣ ከምዚ ዓይነት ዝኾነ ካብቲ ትፅቢት ወፃኢ ዝኾነ ስራሓት ክመፅእ ከሎ how much flexible እዩ እቲ ኣተሓሳስባና። ኣብ ኩሉ ግዜ እቲ ንሕና ንፅበዮ ጥራይ ዲና ክንረክብ ዘለና ወይስ እቲ ትፅቢት ናትክና እውን ኣጀስት ክንገብሮ ከም ንኽእል፣ ንስኹም ዘይትፅበይዎ ነገር ሒዘን ተቐሪበ እውን ክሳብ ክንደይ ናይ ምፅዋርን ክሳብ ክንደይ ነቲ ናትካ ስምዒታት ተቆፃፂርካ እቲ ክትገልፆ ዝደለኻ ብልቦና ትገልፆ። ፀርፊ ኩሉ ግዜ እንታይ እየ ዝብል ኣነ? ሕማቕ ፀርፊ ዝፀርፍ ርእሱ ኪኖ ክኸይድ ስለ ዘይክእል ጥራይ እዩ። የብሉን ኣብ ርእሱ፣ እንተለዎ ኣይምበለን። ነፍሲ ወከፍና ኣብ ንፀርፈሉ ዝነበርና ግዜ ኮይና ንርኣያ። ያ፣ that's it። ኣብቲ ግዜ እቲ ስምዒታትናን ርድኢታትናን ክንቆፃፀር ስለ ዘይንኽእል፣ ኢሞሽናል ኢንተሊጀንስ ዝብልዎ እዚ ሓደ ካብቲ ኣብዚ ግዜ እዚ ዝድለ ስኪል ወይ ከዓ ጥበብ እዩ። ሓሪቕካ ከለኻ ነቲ ሕርቃንካ ውሕጥ ኣቢልካ ቀስ ኢልካ ልኡም ዘረባ ተዛሪብካ ቅድም ፖዘቲቭ ጀሚርካ ኣብ መንጎ እቲ ክዕረ ዝደልዮ ነገራት ገሊፅካ ብፖዘቲቭ ሳንድዊች ሜቶድ ዝብልዎ ትጥቀም እንድሕር ኮይንካ ኩሉ ግዜ ፕሮፌሽናልን ብስለትካን እዩ ዝሕብር። ስለዚ ነቶም ትፀርፉ ገለ መለ I don't really care። ገለ ገለ ከ ኣለዉ፣ it's like ከምዚ ከፈራርሁ እውን ዝፍትኑ፣ it's a joke ማለት ኣብዚ ናይ ወለንታዊ ስራሕ ኢና ንሰርሕ ዘለና። ስለዚ እቲ ጠቕላላ ምስዚ ትምህርትና ደስ ዘይብሎ ገለ እንተሎ you're very welcome to go። ከምዚ ለሚንካ ንኣቶ በጃኹም ንዑ ዝበሃለሉ መድረኽ ኣይኮነን። እዚ ሲሪየስ ናይ ኤጁኬሽናል ፕላትፎርም እዩ። እቲ ክመሃር ዝደሊ ይመሃር፣ እቲ ክመሃር ዘይደሊ ቁማል ብልዓዮ እናበልና ኢና። ብዙሕ ልመናን ምቅብጣርን ዘድልዮ ኣይኮነን። ብቅብጥር ዝመፅእ ትምህርቲ እውን የለን። So let's be very clear in here። ተለሚኑ ዝመፅእ ወይ በጃኻ ገለ ገለ ዝበሃል ነገር የለን። Clear። You don't like it, you're very happy to disappear። ስለዚ ፀገም ዝበሃል የብሉ። ንሕና ውሑዳት እቲ ክመሃሩ ዝደልዩ ሒዝና ክንቅፅል ኢና ንደሊ ኣብቲ ጉዕዞ ማለት እዩ። So ኣብ መወዳእታ life goes on። ጌጋ የጋጥም፣ ውድቀት የጋጥም፣ it's okay። Again sorry፣ ዝሓለፈ ኣይንነኣእሶን ኢና፣ ኣይተበደልኩምን ወይ ሕማቕ ኣይተሰማዓኩም ኣይንብልን ኢና፣ ተጋጊምና ኢልና ኣለና። ግን life goes on፣ ህይወት ስለ ትቕፅል ሙቭ ክንገብር ኢና። ረስዕዎ፣ ዝሓለፈ ውሕጅ ዓንሰባ ይውሰዶ ንብል ነርና ቀደም። ውሕጅ ዓንሰባ ይውሰዶ። እታ ናይ ይቕረታ ቪድዮ ንክንገብር እውን ዕድል ከፊታትልና። ምክንያቱ I want to be also an example of apology። ምክንያቱ ኣብ ሓደ ካብቲ ኣብ ሕብረተሰብና ወይ ከዓ ኣብ ዓድና ዘሎ ዘሕዝነኒ ነገር ተሎ፣ ሙሉእ ህይወትና ፖለቲከኛ ኣመሓዳርናትና ይቕረታ ክብለና ሰሚዕና ስለ ዘይንፈልጥ። I'm frustrated about that። ምስዚ ኩሉ ዘጋጥመና ፀገማት፣ ምስዚ ኩሉ ከርተት ዘለና፣ we've never heard ፖለቲከኛ ይቕረታ ክብለና ኣብ ሚድያ። ስለዚ ክሳብ ንሳቶም ዝብሉ ነታ ዝገበርናያ ጌጋ፣ ኣነ እውን I wanna be good example ናይቲ ዝገበርኮ ጌጋ፣ sorry, it will not happen again። ኣብዚ ቻነል እዚ positivity, progress and ከመይ ጌርና ማይንድሰት ናትና፣ ኣተሓሳስባና ካብ ድሩት ኣተሓሳስባ ናብ ዕዉት ኣተሓሳስባ፣ ካብ ዘይሕጉስ ህይወት ናብ ሕጉስ ህይወት፣ ካብ ጸገም ዘለዎ ቁጠባ ናብ ጽቡቕ ዝኾነ ቁጠባ ንልወጥ እዩ እቲ ዕላማ። ናይ ኩሉ ክፋል ናይ ህይወት ዕቤት ንገብረሉ ብዓቕመይ ዝቕረብ፣ ካብ ክኢላታት ዝመጽእ ትሕዝቶ እየ ዝቕርብ። ስለዚ እዛ ናይ ብቐዳማይ ዝገበርናዮ ቪድዮ ብዙሕ ኣይመሃረትን። ካልኣይቲ ኣብ መወዳእታ ክርስዓ ዘይደሊ፣ ዝኾነት ጓል ነታ ኣነን ቲትን ዝገበርናዮ ምኽሪ ፕሊስ ኣይትስምዓ። Just do your own thing። ክመክር ጸጉርኽን ቁረጻ ከምዚ wasn't in the intention። ዝኾነ ይኹን መደብ የብልናን። ግን እቲ ቻነል ናይ ትምህርቲ ናይ ጽልዋን ስለ ዝኾነ ይርድኣኒ እዩ እቲ ዝጸሓፍኩሞ ኮሜንት። ኣብዚ ብምምጽኡ ጥራይሲ መልእኽቲ ክህልዎ ይኽእል እዩ ናብ ሕብረተሰብ ስለ ዝበልኩ፣ that's a very valid point። ጽቡቕ ነጥቢ እዩ። ተቐቢልናዮ ኣለና፣ ይቕሬታ ሓቲትናሉ ኣለና። And በዚኣ ክንዛዝማ ኢና መስለኒ። ኣብ መወዳእታ ካብ ልቢ ከም ንፈትወኩም፣ ናትኩም ፊድባክ ኩሉ ግዜ ኤነርጂ ናትና እዩ። ስለዚ እቲ ዝለመድናዮ ኩሉ ግዜ ናይ ሕውነትን ናይ ፍቕርን ቻነል ናብ ባእስን ዘይተደልየ መኣዝን ክሕዝን ደስ ስለ ዘይብለና፣ ኣነ ቲቲ ድማ ትውስኸሉ እንተለኩም። ያ፣ ከምዚ ዝበሎ እዩ። ብጣዕሚ ኢና ንፈትወኩም፣ ብጣዕሚ ኢና ነኽብረኩም፣ ንናፍቐኩም እውን ኢና። I hope ሓደ ግዜ ክንራኸብ ኩላትና ምሻሎ፣ በብዘለናዮ ፋሕፋሕ ኢልና ኢና ዘለና። ሓደ መዓልቲ ምጥርናፍ ክፈጥረልና መድሃኔ ዓለም ተስፋ ይገብር። ያ፣ እዚ ትምህርቲ እዚ ከምዚ ክብሎ ዝጸንሐ እዩ። ናይ ዕብየት ትምህርቲ ኩላህና ብሓንሳብ ኮይና ኢና ንምሃር ዘለና፣ ኩላህና ተማሃሮ ኢና። ተማሂርና ዓቢና ነቲ ዝመጽእ ዘሎ ወለዶ ከዓ ክንዕሪ ተስፋ ይገብር። Yes። ስለዚ ናይ ሎሚ ትሕዝቶ ኣብዚኣ ክንዛዝመልኩም ኢና። ኣብ ካልእ ፍልይ ዝበለ ስርሓት ሒዝና ከም ንመጸኩም ርግጸኛታት ኢና። We don't know when, but we'll come back። እቲ ቻነል ግን ከም ወትሩ ንሕብረተሰብና ክሕግዝ ዝበሎ ስርሓት ሒዙ ክቐርብ እዩ እናበልና፣ thank you so much። ሰሰናዩ። ኣብ ካልእ ክሳብ ንራኸብ ኣብ ፊድባክ ናትኩም ክንጽበ ኢና እናበልና ኣብዚኣ ክንዓጽዋ ኢና ናይ ሎሚ ቪድዮ። ያ፣ ሰሰናዩ። ኣምላኽ ምሕረቱ ይጠምተና።